ሰላም ከመይ ውዒልኩም ከመይ ቀኒኹምለይ ናይ ሃገር ሰላምቲ ብተኸታተልቲ ከመይ ኣለኹምለይ ብእግዚአብሔር ፍጹም ሰላምታ ሰላም ኢለይ ንኹልኹም ሙስሊም ኣሕዋተይ እውን ሰላም ከመይ ኣለኹምለይ ደሓን ዲኹም ትግርኛ ለማትሰሙ ደግሞ እንዴት ናችሁልኝ ደህና ናችሁ ወይ ብያለሁ እና ሰላማችሁ ይብዛልን በያላችሁበት ሁላችሁንም ሰላማችሁ ይብዛልኝ እና ያው አዲስ የሆናችሁ ሰብስክራይብ ላይክ ያረጋችሁ የደወል ምልክቷን እየነካችሁ ገብታችሁ አበረታቱኝ እላለሁኝ። ያው እኔ ጋር የነበራችሁ ደግሞ እንደ ሁሌም ያው መበረታታችሁ አይለየን እያልኩኝ ዛሬ ይዤው የመጣሁት አንድ ኤርትራዊ እህታችን ያስተላለፈችው መልእክት አለ። ያው እሱን ይዤ ነው የመጣሁት እና ችግሩ ግን በአማርኛ እጥረት ስላለብኝ የቋንቋ እጥረት ስላለብኝ በትግርኛ ነው የማርገው እና ያው እስከ መጨረሻ ተከታተሉኝ። ምን እንደምላችሁ ደግሞ ያልገባችሁ ከሆነ ኮሜንት ላይ ምን እያልሽ ነው ብላችሁ አማርኛ ለምትሰሙ ማለት ነው። ትግርኛ ለማትችሉ ያው አብዛኞቻችሁ እንኳን ትችላላችሁ፣ ግን ማትችሉ ከሆነ ኮሜንት ላይ መጠየቅ ይቻላል። ወንድሞቼ ሁላችሁንም የሀገረ ሰላም ቲዩብ ቤተሰብ የሆናችሁ ሁላችሁንም እወዳችኋለሁ እና ያው አሁን በትግርኛ ነው ማርገው ንግግሩን፣ ምክንያቱም አማርኛ እንደምታዩን እየተንኮላተፍኩ ነው ያለሁት፣ ብዙ አልችልም አማርኛ እና ያው መልካም ቆይታ እላለሁ። ጀምራለሁ በትግርኛ ማለት ነው እና እቲኦም ትግርኛ ትሰምዑ ኣሕዋተይ ማለት እዩ ዝሓፍትና ኤርትራዊ እንዳሃለወ እባ ትግራዋይ እንዳሃለወ ሲ ኤርትራዊ ኢሉ ሰለስተ ቆልዑት ወሊድለይ ኢላሲ ሓሪቓ ነገር እያ እኳ ትዛረብ ነይራ። ፀርፊ ገለመልታት ተሓወሰ እዩ ነይራ እዚኣ እቲ ሓቃያ የናድድ እንድሕር ከምኡ ኢሉ እንድሕር ዳ ሸዊድዋ ኮይኑ ኣወዳት ኣሕዋትና ያው ምሽዋድ ከምስታት ነገር ክህልወኩም የብሉን፣ ግን ማዕረኽ እንደይና እያ ጓል ኣንስተይቲ ዝተሽወድ እያ ማዕረኽ እንደዚ ዝኣክል ዝተሽወድ እያ ጓል ኣንስተይቲ በፍጹም ክትሽወድ ሳይትኽእልን ጓል ኣንስተይቲ ያው ንግዚኡ ኣሚናቶ ኣፍቂራቶ ብፍቅሪ እኳ ተራኺቦም ገለት ኮይኖም ሲ ንግዚኡ በቃ ዓመት 2 ዓመት ወይ ወርሒ 2 ወርሒ እውን ክኸውን ይኽእል እዩ፣ ከም ሰው ክኸውን ይኽእል እዩ። ወለዱ ዘይከፋልጣ ይኽእል፣ ቤተሰቡ ዘይከፋልጣ ይኽእል እዩ። ኣዋልድ እውን ኣለዋ እየን ከምኡ ብዘጋጣም ቤተሰበን ከፋልጣ ዘይደልያ ገለ ኣለዋ እየን። ግን እዚኦም ቤተሰቦም ዘይፋልጡ ክትፋልጥ ምስ ቤተሰቦም ዘይደልዩ ሰባት ትክክለኛ ሰባት ከም ዘይኮኑ ድማ ክትፈልጥ ኣለክን ማለት እዩ። ኣወዳት ይኹኑ ወላ ጓል እውን ከምኡ እንድሕር ኢላትኩም ትክክለኛ ሰብስ ኣይኮነትን፣ ዝኾነ ዝተሓበአ ሚስጥር ገለስ ኣለዋ ማለት እዩ፣ ወይ ከዓ ኣለዎ ማለት እዩ፣ ወይ ከዓ ዝኾነ ክሰርሖ ዝደሊ ነገር ሕማቕ ነገራት ኣለዎ ዝሰብ እዚ በቃ ማለት ትክክለኛ ሰብ መሲሉ ጥዑይ ሰብ መሲሉ ገለ ክቐርበክ ይኽእል እዩ። ዳሕራይ ያው ትታዮም ኢሎምዎ እቲ ከንግሰኒ እዩ ኢልካ ዝሓሰብካዮ ሲ ቀታሊኻ እውን ክኸውን ይኽእል እዩ ከም ዝበሃል ማለት ካብ ጸላኢ ዘይኮነሲ ካብ ፈታውየ ሓልወን እምበር ጸላእየሲ ባዕለየ ኣለኹሉ ዝዓይነቱ ማለት እዩ።
ፀላኢኻ ትጥንቀቐሉ ኢኻ ማለት ሕማቕ ከም ዝሰርሐካ ስለ ትፈልጥ ሕማቕ ንኸይሰርሐኒ ኢልካስ ጥንቁቕ ኢኻ ትኸውን ካብ ፀላኢኻ ትሕቲ ፈጣሪ ማለት እዩ ያው እቲ ብዓብዪ ፈጣሪ እንድዮ እቲ ኣብ ትሕቲ ፈጣሪ ግን ሓደ ፀላኢ እዩ ንትብሎ ሰብ ቦታ ኣይትህቦን ኢኻ ንኸጥቅዐካ ማለት እዩ ሓደ ዝፈትወካ እየ ይፍቅረካ እየ ወይ ከዓ ብጣዕሚ ዘቕርበካ ሰብ እተቕርቦ ሰብ ገለ እንተኾይኑ ግን ክጎድአካ ይኽእል እዩ ከጥቅዐካ እውን ይኽእል እዩ ወላ ከቕትለካ እውን ይኽእል እዩ ማለት እዩ ምኽንያቱ ኣሚንካዮ ኢኻ ንስኻ ኦረዲ ናተይ እዩ ኢልካ ኢኻ ትሓስቦ እምበር ሕማቕ ይሓስበለይ ሕማቕ ክሰርሕ እዩ ገለ ኢልካስ ኣይትሓስብን በቃ ርእስኻስ ኣይመፀልካን ንምንታይ በቃ ሓደ ግዜ ስለ ዝኣመንካዮ ተኣሚንካዮ ሰብ ሓደ ግዜ ከዓ ኦረዲ ኣሚንካዮ ኢኻ ኣሚንካ ኢኻ ትኣትዎ ዘለኻ ኣሚንካ ምስኡ ኢኻ ትቕፅል ዘለኻ ሕማቕ ክብድለኒ እዩ ገለ ኢልካ ኣይትሓስብንና ካብ ፈታውየ ካብ ፀላኢ ዘይኮነስ ካብ ፈታውየ ይሓልወኒ ይበሃል እዩ እዞም ለባማት ከምኡ ይብሉ እዮም እና ያው ንሕና እኳ ግን ኣይና ሕዚ ናብ ምልባም ገፅና ኢና እምበር ኣይልብምናን ዘለና ግን ካብቲ ሰብ ካብቲ ሕብረተሰብ እናተምሃርካ ካብቲ ሰብ እናተምሃርካ ትኸይድ ኢኻ ካብ ከዓ ኣብ ባዕልኻ ወላ እንድሕር ዘየጋጢሙ ከጋጥም እውን ይኽእል እዩ ዘይከጋጥም እውን ይኽእል እንድዩ ኣብ ባዕልኻ እንድሕር ኣጋጢሙካ ብዛዕበየንካ ብባዕልኻ ትመሃር ኣለኻ ኣብ ባዕልኻ እንድሕር ደኣ ዘየጋጢሙ ግን ኣብ ማሕዛኻ ክኾን ይኽእል እዩ ጎረቤትካ ክኾን ይኽእል እዩ መሳርሕትኻ ክኸውን ይኽእል እዩ ብቻ ኣብ እትቐርቦ ሰብ ከምኡ ዓይነት ብፈተውቱ ክጥለም ብፈተውቱ ሕማቕ ከጋጥሞ ስለ እትርኢ ንፉዕ ተምሃራይ ክትከውን ኣለካ እየ ዝብል ኣነ ማለት እዩ ግን ከይበፅሐካ ከዓ ብዙሕ ኣይትምሃርን ኢኻ ከምዚ ወላ እናተበደለ ዝኾነ ሰብ ኣብ ዓይንኻ እንዳረኣኻዮሲ ከምኡ ክገጥመኒ እዩ ገለ ኢልካስ ኣይትሓስብን ኢኻ ተንኮል መተናኹል ገለ ይሓስበለይ እዩ ሰብ ኢልካስ ኣይትሓስብን ማለት እዩ ምክንያቱ ስለ ዘይበፅሐካ ስኻ እውን ከምኡ ዓይነት ባህሪ ስለ ዘይብልኻ ንሓደ ሰብስ ብሙሉእ ልብኻ ኢኻ እተኣምኖ እና ከጥቅዐካ ይኽእል እዩ እናዛ ሓፍትና እዚኣ ከዓሲ ምናልባት ኣፍቂራቶ ገለ ብሙሉእ ልባ ኣሚናቶ ክትከውን ትኽእል እያ ትግራዋይ እንዳሃለወ እውን ኤርትራዊ እየ ኢሉ ሸዊድዋ ክኾን ይኽእል እዩ እዚ ኣይተሓልፈሉን ንብፅሕ ውላድካ እውን ኣይመሓልን ኣይገብሮን ኣይትብልን ግን ሰለስተ ቆልዑት ዝኣኽሉ ክሳብ ትወልድ ሓዳር ጌርካስ ተመሪዕኻ ሓዳር ጌርካስ ሰለስተ ቆልዑት ዝኣኽሉ ክሳብ ትወልድስ ኤርትራዊ ኢሉ ሓደ ትግራዋይሲ ኤርትራዊ እየ ኢሉስ ከመይ ገይሩ ሰለስተ ቆልዑት ክሳብ ትወልድ ከይፈለጠቶ ክትፀንሕ ትኽእል እንድዕዚ ንባዕለይ ሕቶ እዩ ሕቶ ምልክት እዩ ዝኾነካ ንባዕልኻሲ ኣይርድአከን ሓንቲ ጓል ኣንስተይትስ ቤተሰቡ ከየፃረየት እንታይነቱ ከይፈለጠት ስኡ ኢላ ምስ ሓደ ወዲ ኸይዳ ሓዳር ክትገብር ኣይትኽእልን ኣነ ከም ኣነ ቤተሰብ ናይዚ ሰብኣይ መናብርቲ መኻፍልቲ ሂወተይ ዝብሎ ወዲ ቤተሰቡ ከይፈለጥኩ እንታይነቱ ከይፈለጥኩ እንታይ ባህሪኡ ከይፈለጥኩሲ ሓዳር ክገብር ምስኡስ ኣይክእልን ብስርኹ ምርዕዎ ገለስ ኣይክእልን ገና ፍቕራዊ ሂወት ገለ እኳ ምናልባት ክኸውን ይኽእል ከይተፋለጥካ ቤተሰብካ ከይፋለጥካ ገለ ክትፀንሕ ትኽእል ኢኻ ገና ፍቕሪ እንድሕር ሃልዩካ ማለት እዩ እንተ ናብ ሓዳር ዝኣክል እንዳኣተየት ግን ቤተሰባ ኣይፈልጦም ቤተሰቡ ኣይትፈልጦም እንድሕር ኮይኖም እዚኦምስ ሰብ ሓዳር ዘይኮኑ እሱ ኢሎም ሓለፍቲ መንገዲ ኢኻ ክትብሎም እትኽእል እምበይ ሰብ ሓዳር ክበሃልስ ኣይኽእልን ከምዚ ዓይነት ሓዳር የለን እየ ክብል ዝኽእል ኣነ እሞ ድማስ ጓል ኣንስተይቲ ኮይናሲ ናይ ሰብኣያ እንታይ ዓይነት ሰብኣያ ዘይትፈልጥ ጓል ኣንስተይቲ ሓዳር ትገብር እዚኣስ ልቢ ለዋዲ ወላ ይብለን እንዴ ልቢ ዘለዎ ሓንቲ ልቢ ዘለዋ ጓል ኣንስተይቲስ ከመይ ጌራ ቤተሰቡ ከይፈለጠት ሰለስተ ቆልዑት ትበፅሕ ሰለስተ ቆልዑት እሞ ግደፍዎ ከመይ ጌራ ናብ መርዓ ትኣቱ
وحز أزبها النجار ون كله قد مرح ون تخنا سدة الرخي وكون من الوقت الرخي وكون سي ببيتسبنا قدني خا ناي تي أفتي بهل زلفت هاي ما نسلس قدني خا خت تجور زلك بمتأنو بعقم خا مالتيو وببزحوكات زي كونه بعقم خا بتزلاتك بيتسب نخفالت استقبريها انتي انو تفلت جلس لك يعني نسخنا ودس أمتخا سؤالك خفيت بلوني خاسخا ناي تصرقا ويكا هوتيل سرحتنيا ناي بارقلا يكون كان نا سو صراح سئلو بدق قال تنزولسي ناي وعلو صرحو ناي وعلتن تنزولو سبات ألوا إذا السخاقن حدار قم نجر قليلكا حاسبكا ندأتخا ناو قلعتنا فرنا وكالي نجرن كتوتصح بحد خنك تعبي الكان حسبكا مخافلتي وتأيي الكاسي كم زخت كبرس هاي تخيل مخافلتي وتأيي نتولى سب كيف لت كايو قالك تنبرس هاي تخيلن دما احنا دك نستيس كل نجر كنفلتينا ندل مالتيو كيف لتنا جلس استشفنا نجركو استشفنا نجرسي أوزات وتأتي استتصاري أقوال النستيتي ندحر ناتي كخوني بقى حدار قبري مسؤول مخافلتي وتيسي خونيو تحقاقزنا هيوتك نشن فينا إلى تحسب قوال النستيتس بيتسب وكي حاتتت انتاي انو تخيفلت تقروين إرتراو فليا خيفلت أتس حدار كتقبر مالتي زي حساب نجاريو من الوقت حفتنا سئلاتنا ديدا سمعت كوينة تزارو تليا عندي اكزيرونا زروز رقن حانتو قال نستيتا خم وقت قبريت خلنا بسدتي الرخو يومكو أو سدت الرخو يوم حدار زقور كون يوم تزي تسمع ميوم كازف فلالين يو حدار تأتو من الوقت ندحر كأ تزي تسمع مي خاخا خطوة تصون تخيليها مالت سي سرويت سيكونن تتخيلو كتقصل حدارك تقبر هيوتك كتمرح يتصبو بفلاي دما وليدك قال كتفلالي قال يبلخان كتكاال مالت كتسمى مع تكاال يزل كامي نتي دحري خاز ولدك يولادي تقعي زلو مالتي حدا لبنا زلو سوسي حدار غيرو أولاد نسوت حس أي فلالن سؤالك مالت نهيوت قديت زي كوينو مالتي نهيوت قديت زي كوينو سؤالك حماق مالت حماق بهري ودي تزيقات إمك حماق بهري أقول تزيقات إماتك كتفلا لجلس أي تخيلنيها أنا سي أصحاب مفلا كاتو قدو أولاد لزلو مالتي أنا زحفتنا زرو عندي سميت كوينة تنادي داقلون تزاروتلو كنفس الليلة تزاروتلو جن صح نقولهم سلسة دك أخذ عيم كلوني أي ولتن طعميات جاجت اللي بفليت فلت أسوت اللي أبزي سمعوا زلهم حواتي طعم تجاجة خمس اللي أنا جروا مخنيات صح نقولسي توليدهم سلسة خندهم قلت يوم كأخلوه تتزارو زل قالات تزارو زل خاو إرتراو إيلو تقرأي كوين 20 قال ملتاتو لزلاتي نحنا ستايم مخاو تقرأي تولينا يلم بعدهم كتزارو وام كأخع تقرأي مالتي إرتراو تقرأي ستايم فاللايو بتا ناي بوليتيكا دي فاللايو تتقرأي تولو زلاكو تتقرنيا على تتزارو زلا قامقا بعلو إيو تناتا سو كوي تقرأي كوين صنيح تولو زلا صلي تحديرا مالتي لبي نحرق يوكا لبي أي سوين بيكا تقرأي كوننسي تقرأي إرتراوني كوننسي أو كالي عد ونسخت مرات خالي خاود خالي زيقا ونقن هايمانتو خما خاونا لهم سخاز سخيد خاونا لهم بر كم زخو خاون يولون لبي تزي صبقيو فلاي دما دق انستي حواتك تستوعلا إذا لكم صرف حدا رأتي خاص كم زعينة نجار أي بحال سلست وليد كاد ما سام ميديا واتي خمزي شو بيدنا زي غير نقل متات أي بحال نوري صح نقولهم دق أقل يعزوا يوم زلوا مالتينا بطعميات جاجزلا روز سمعت تخينا تناديدات تخينا عفت أري هي قريبة لا سلام يورد له
ሰላም ንኩሉ ኣብ ዓለም ዘሎ ህዝቢ ይኹን እና ያው ፈሊጥ ክንእተው ከይፈለጥክን ኣይትእተዋ